ሰላም ሰላም እንዳ ሰመረ፣ ሰናይ ቀኒኹም ክትኮኑ ተስፋ ንገብር። ናብራ ወዲ ሰብ ብዘይ ወዛን ሰሓቕን ከምቲ ዝጥመት ዘይብሉ ምድረ በዳ እዩ ይብልዎ። ብሕልፊ ህይወት ብጨናፍር መሰናኽላትን ዘይምለሱ ሕቶታትን መሃንና ክተጥፍኣላ እንከላ፣ ካብ ጸቕጥን ሓልወሳ ሓሳባትን ኣውጺኡ ንኣእምሮና ዘዘናግዕ ዋዛን ሰሓቕን የድልየና እዩ እሞ፣ እንሆ ብዓቕምና ሃሰስ ኢልና ዘዳለናዮ ዋዛታት ተጋደልትን ዋርሳይን ነቕርበልኩም። ተጋደልትን ሰራዊትን ኤርትራ ንሰሃሮን ሕሰም መንብሮን ብዋዛታት እናምዓሩ ይሓልፍዎ ምንባሮም እምበኣር ነዚ ዝምስክር እዩ። ኣዳላዊ መደብ ሃገር ዓዲ እዩ። ቁሩብ እናተኣዛነይና ሓቢርና ንስዓብ። ወራራት ኢትዮጵያ ውድእ ኣብ ዝበለሉ እዋን እዩ። ሽዑ ሰራዊት ኣብ ፈለማ ብውግእ ተጸሚዱ ብምንባሩ፣ ውግእ ዝግ ምስ በለ እውን ተጠንቀቕ ብምንባሩ፣ ዳርጋ ኩሉ ኣባል ናይ ዕረፍቲ ዕድል ኣይረክብን ዝነበረ። መንግስ ፍቓድ እንተተዋህቦ ኢሉ ራሻ ናብ ዝበሃል መራሕ ሓይሎም ኣተወ። ስምዓኒ እንዶ ራሻ፣ ኣነ በደይን ኣሕዋተይን ብጣዕሚ ተሻቒለ ኣለኹ። ብሕልፊ ሕጂ ካብ ዓቕሚ ንላዕሊ ይኾነኒ ኣሎ ኢሉ ምስ ጀመረ፣ ራሻ ትቕብል ኣቢሉ፣ ዋዋዋዋዋ፣ ስድራኻ ደሓኖም እንድዮም? ክብል ሓተቶም። ኣደይ ሓሚማ ኣብ ዓራት ከላ እየ ገዲፈያ መጽየ። ዋዋዋዋዋ፣ እንታይ ትብል ወደይ? ኣብ ገዛና ድማ ኣነ በኹሪ እየ። ካልኦት ኣሕዋተይ ንኣሽቱ ስለ ዝኾኑ ብጀካይ ኣልያ የብሎምን። ሕጂ ድማ ደሃዮም ስለ ዘይረኸብኩ እምበር ኣብ ሕማቕ ወዲቖም ከም ዘለዉ ፍሉጥ እዩ። ፓፓፓፓፓፓፓ። ሕማቕ እንዲኻ ደኣ ረኺብካ ደኣ። መራሕ ሓይሊ ራሻ ማራ ሓዘነ። ሕጅስ ደሃዮም ገይረ ክመጽእ ዋላ ንቁሩብ መዓልታት ክፍቀደኒ። በሎ መንግስ ሕራይ ከም ዝብሎ ዋላ ሓንቲ ከይተጠራጠረ። ዋ፣ ሓቅኻ ሽግር እንዲኻ ረኺብካ፣ ግን ዕድል ኣይገበርካን። በጃኻ ዋላ ንኽልተ መዓልቲ ብጽሕ ኢለ ክመጽእ። ገዛ በጺሐ ነደይን ኣሕዋተይን ከይረኣኹ ቀሲነ ክሰርሕ ኣይክእልን እየ። ኣዋይ፣ ከም ዘይትቐስን ደኣ ይርድኣኒ ኣሎ እኮ። ግን ከኣ በዚ ድማ ዘየቕስን ተጠንቀቕ መጺና። መንግስ ብምልማን ደኺሙ ምስ ኣቕበጾ፣ ጸርጸር እናበለ ካብ ገዛ መራሕ ሓይሊ ወጸ። ዝብሎን ዝዛረቦን ኣይፈልጥን እዩ። ከመይ ዓይነት እዩ በጃኻ እዚ? ዝሓዘነለይ ክመስል ጸኒሑስ፣ ቧዕ! እናበለ ክኸይድ እንከሎ ወዲ ቢደል ሰሚዕዎ። ኤዳ መንግስ፣ እንታይ ደኣ ኾንካ? ወዲ ቢደል እዩ ሓታታይ። ከመይ ድዩ ዝበለ በጃኻ? ከምዛ ዝሰደኒ ጸገም ረኺብካ ዶ ገለ ዶ ክብለኒ ከም ዘይጸንሐስ፣ ምንቅስቓስ የለን ዶ ገለ ዶ ይብለኒ? ምስ በሎ ወዲ ቢደል ብስሓቕ ክርትም በለ። እስኻ ዘስሕቕ ረኺብካ ዲኻ ትስሕቕ ዘለኻ? መንግስ ሓረቐ። ከምኡ ዘይኮነ፣ ክሳብ ሕጂ ከይገጠምካዮ ምጽናሕካ እኮ እዩ ዘስሕቐኒ ዘሎ። ዘይፈለጥካዮ ኮንካ እምበር፣ ንኹላ ሰብ እዩ ብተስፋ ጥራይ ክሳብ ኣፈፊት ገዛ ኣብጺሑ ናብ መዓስከር መሊስዋ። በሎ ይበሃል። ኣብ 1995 ኣብ ማዕርፎ ነፈርቲ ናቕፋ እዩ። ነቲ ኣየርፖርት ትሕሉ ሓንቲ ሓይሊ ኣብኡ ዓስኪራ ነይራ። ሓደ ካብ ኣባላት ናይቲ ሓይሊ ዝኾነ ወዲ ጎበዛይ ብድርኡ ናይ ምሸት ክምለስ ኢሉ ኣፍቂዱ ናቕፋ ምስ ከደ፣ ሙሉእ ለይቲ ክጨርም ምስ ሓደረ፣ ኣባላት እታ ሓይሊ ከካብ ዝሓደርዎ ናይ ሓለዋ ቦታ ተኣኻኺቦም እናቆረሱ እንከለዉ ጎሰስ እናበለ መጸ። ወዮ ዘፍቀደሉ መራሒ ጋንታ ምስ ረኣዮ፣ ዋ፣ ዋ፣ ኣታ፣ ኣታ፣ ኣበይ ሓዲርካ ክትመጽእ ዘለኻ? በሎም። ኣጋይሽ ገለ ረኺበስ ንግሆ ኣውቶቡስ ከስቅሎም ኢለ። ገለታት ኢሉ ኣመኽነየ ወዲ ጎበዛይ። መራሒ ጋንትኡ ግን ሓሪቑ ስለ ዝነበረ ክቐጽዖ ደለየ። እህ፣ ናይ ንዕቀትካስ በል ከርእየካ እየ። ኢሉ ድሕሪ ምፍካር፣ ኪድ፣ ኪድ ውረድ ናብቲ ጽርግያ። ነዚ መዕርፎ ነፈርቲ ሓሙሽተ ግዜ ብጉያ ተመላለሶ። በሎ። ቁመት ናይቲ መዕርፎ ነፈርቲ ልዕሊ 2 ኪሎ ሜተር እዩ። ስለዚስ ብውሕዱ 10 ኪሎ ሜተር እዩ ክጎዪ። ወዲ ጎበዛይ ግን ድቃስ ዘይብሉ ክልሕፍ ስለ ዝሓደረ ተዳኺሙ እዩ ነይሩ። ግብሩ ስለ ዝፈለጠ ግን ትእዛዝ ተቐቢሉ ካብ ሓደ ጫፍ ናይቲ ኤርፖርት ናብቲ ሓደ ጫፍ ጉያ ጀመረ። ኣባላት ንዕኡ ረሲዖም ውራይ ቁርስን ዕላልን እናቐጸሉ እንከለዉ ግን ከየስተውዓሉሉ መንገዲ ናቕፋ ሒዙ ተመርቀፈ። ወዲ ጎበዛይ ከይተመልሰ ምስ ደንጎየ መራሒ ጋንታ ብድድ ኢሉ፣ "እዋእ፣ ኣበይ ኣላታ?" ኢሉ ኣቕባሕብሐ። ኩላቶም ኣባላት ቁልሕ እንተበሉ ወዲ ጎበዛይ የለ፣ ኣሰሩ የለ። "ናበይ ደኣ ኸይዱ? እዋእ፣ ናበይ ደኣ ኸይዱ?" ኢሎም እናተገረሙ እንከለዉ፣ እቲ ትም ኢሉ ዝጸንሐ ወዲ ኩናማ፣ "ወላሂ፣ ወላሂ፣ ንወዲ ጎበዛይ ኣብ ሰማይ ርኸብዎ። ጉያ ጉያ ምስ ረሰነት ናብ ነፋሪት ተከይራ ነፊራ ከይዳ" ምስ በሎም፣ ምስ ኣናፍራ ነፋሪት ምምስሳሉ ኣስሓቖም። ናጽነት ኮይኑ ብዙሓት ተጋደልቲ ኣብ ናቕፋ ምስ ዓስከሩን ባርክሻ ምስ ተመስረተትን እዩ ነይሩ። ባርክሻ መቸም ከም ሽሙ ልግብጋብ ናይ ብኽሻ ዝተሰርሑ ባራት እዩ። ኣብ ክልተ ባር ከለኻ ትደፍኣኒ ኣለኻ እናተባሃልካ ዝስተዮ እዩ ነይሩ። ምኽንያቱስ እቲ ነጸላ መንደቕ እውን ብኽሻ ዝተሰርሐ ስለ ዝኾነ። ሓደ ግዜ ዘርኣይ ቢራ ክጨርም ኢሉ ኣጋ ምሸት ናብ ሓደ ባር ኣተወ። እታ በዓልቲ ባር በቲ ሓደ ወገን ምስ ገለ ሰተይቲ ዕሙር ዕላል ሒዛ ንባዕላ ቢራ ትጭልግም ስለ ዝነበረት፣ "ቢራ ሃብኒ" ምስ በላ፣ "ኣውለካ ንውሰድ" ኢላቶ ዕላላ ቀጸለት። ዘርኣይ ካብቲ ማይ ዝተዘፍዘፎ ክሻ ስሒቡ ከፈተ። ካብኡ ንደሓር በብሓንቲ እናስሓበ ምስ ምጽልማት እዋን ጽቡቕ ገይሩ ረሰነ። ካብኡ እንታይ ጀሚሩ መስለኩም? ሓንቲ ሰትዩ ቀስ ኣቢሉ በቲ ክሻ ኣስሉኹ ንድሕሪት የውጽኣ። ከምኡ እናገበረ ኣብዛ ቅድሚኡ ኣርባዕተ ዝተሰትያ ጠራሙዝ ጥራይ ኣትሪፉ ነቲ 10 ብኡ ኣስሊኽዎ። እናሸገገ ስለ ዝኸደ ንደገ ዘውጽኦ ዝነበረ እዩ መሲልዎ እምበር ናብ ካልእ ባር እዩ ዝሰዶ ዝነበረ። ሽዑ እታ ጠራሙዝ ዝድርበያ ዝነበረ ኣብ ነጸላ መንደቕ ማለት ክሻ ዝነበረት በዓልቲ ባር ተጠውያ መጸት እሞ ምስታ በዓልቲ ባር ብሕሹኽሹኽታ ተዘራሪበን ተተሓሒዘን ወጻ። ነቲ 10 ጥርሙዝ ከኣ ኣብ ዘንቢል ጌራ ሒዛ መጸት እሞ፣ "እንካ ዝሓወይ ጠራሙዝ ከኣክብ" ኢላ ኣብ ቅድሚኡ ኣንበረትሉ። ዘርኣይ ሰንቢዱ ግን፣ "ዋእ ኣቲ፣ ካበይ ዘምጸኽዮ ጠራሙዝ ኢኺ ኣብዚ ትእክብለይ ዘለኺ?" ኢሉ ብላዕሊ ክኾነላ ፈተነ። "ዋእ ዘይሓልፈለይ፣ ካበይ ዘምጸኽዮ ዲኻ ዝበልካ? ካብዛ ብድሕሪኻ ዘላ ፋብሪካ ጠራሙዝ ኣምጽኤዮ። ሕጂ ጥራይ ዘረባ ከይገበርካ ሕሳብካ ክፈል" በለቶም። ዘርኣይ ታዕታዕ ክፈጥር ፈቲኑ፣ ግን ብወተሃደራዊ ፖሊስ ተደኪሩ ሕሳቡ ከፈለ ንብለኩም። ኣብ ሓሽፈራይ ዳርጋ ኩሉ ሰራዊት ሬንጀር ኮርስ ዝወስደሉ ዝነበረ ግዜ እዩ። እቶም ኣብኡ ዝተዓለምኩም ትፈልጥዎ ኢኹም። ሕቖ ፈረስ ዶ፣ 3 ሜትሮ ዶ፣ ገለ ዝበሃል መዓት መሰናኽላት ዝነበሮ ታዕሊም እዩ ነይሩ። ሓንቲ ካብተን መሰናኽላት ከምዚ ወርወር ምስ ተገብረሉ ዘይተኸድነ ገዛ ትመስል እያ ነይራ። ላዕሊ ደይብካ ካብ ዕንጨይቲ ናብ ዕንጨይቲ እናረገጽካ እያ እትሕለፍ። ኣብ ሓንቲ ኣሃዱ ናይ ከቢድ ብረት ሓሙሽተ ዝኾኑ ኣባላት ንዓኣ ምውጻእ ስለ ዝሰኣንዎ፣ ሓደ ሰብ ንበይኖም ከለማምዶም ኢሉ ሒዝዎም ከደ። እቲ ከርእዮም ኢሉ ሒዝዎም ዝኸደ ሰብ፣ "ኣታ እንታይ ኾንኩም? እንታይ ኾንኩም? ነዛ ቀላል ነገር ምስጋር ስኢንኩማ?" እናበለ ንኸርእዮም ኢሉ ጥርጥር ኢሉ ከይተሸገረ ወጸ። ኣብ ታሕቲ ኮይኑ ዝዕዘቦ ዝነበረ ወዲ ዑቕባዝጊ ኣንቃዕሪሩ እናጠመቶ፣ "እዋ፣ ኣታ ሓወይ፣ ንስኻ መዓዝ ዚንጎ ዝኸደንካ ኢኻ ትመስል። ንሕና ምኽዳን ዚንጎ ኣይኮነን ነይሩ ስራሕና። ግደፈና በጃኻ" ኢልዎ ብኡ ኣቢሉ ተዓዝረ ንብለኩም። ኣብዚ ወራራት ኣብ ግላስ እዩ። ውጉእ ተጋዳላይን ውጉእ ኣገልግሎትን ጥቓ ንጥቓ ደቂሶም ነበሩ። እቲ ኣገልግሎት ብቓንዛ ዝኣክል ሙሉእ ለይቲ ክብል እዩ ዝሓድር ነይሩ። እቲ ተጋዳላይ ከኣ ብሰንኪ እህህታ ድቃስ ሰኣነ። እቲ ተጋዳላይ ምስ መረሮ፣ "ኣታ ሓውና፣ ኩላትና እኮ ቃንዛ ኣለና፣ ቁሩብ ካባ ተጸምም። ዋ፣ ብሰንክኻ ሰሙን ሙሉእ ድቃስ ክንስእን?" ኢሉ ኣምሪሩ ተዛረቦ። "ትም በለና በጃኻ፣ ከመይ ገይረ ክጽመም? መጓተይ እኮ ከቢድ እዩ። እዋ፣ ስለ ዘይፈተንካዮ ዲኻ? መለሰ እቲ ኣገልግሎት ከኣ። እዚ ኣይኮነን ካልእ መጓእቲ ኣሕሊፈ እሞ፣ ከምዚ ናትካ ተቐንዝየ ኣይፈልጥን። ዋ፣ ኣበይ ተወጊእካ ደኣ ካልእ መጓእቲ ርእየ ትብል? ዋ፣ ኣብ ገድሊ ሸሞንተ ግዜ ተወጊኤ። እዚ ታሽዓይ ግዜ እዩ። ዋይ ዝዓርከይ፣ ንስኻ ደኣ ተጸሚምካ ዘይኮንካ? ለሚደዮ እየ ዘይትብል ግዳ? ኢሉ እህህትኡ ቀጸለ። እሞ ንሎሚ ይኣኽለና ዶ ክቡራት ተኸታተልቲ ሲነማ ሰመረ? ኣብ ዝቕጽል ካልእ ዋዛታት ሒዝናልኩም ክንመጽእ ኢና። ንስኻትኩም ድማ ላይክን ሳብስክራይብን ሒዝኩምልና ከም እትመጹ ተስፋ ኣለና። ርእይቶታትኩም ከም ጓሓለ በዓልቲ ሞያ እናጸረበ ብቕዓት ከም ዝውስኸልና ኣሚንኩም ኣይትብቀቑልና። ዝጎደለ ከነማልእ ድልዋት ኣለና። እሞ ቅድው ህይወት ንዓኻትኩም።